ክቡራት ሰማዕትና፣ ናይ ሎመዓልቲ ጋሻይ ጸሓፊት፣ ገጣሚት፣ ተቓላሲት፣ ፍትሒ ተቓላሲት መንእሰይ ይርጋኣለም ፍስሃ እያ። ይርጋኣለም፣ እንቋዕ ደሓን መጻኺ ኣብ ድምፂ ራድዮ ኤረና። የቐንየለይ፣ ክብረት ይሃበለይ። መጀመርያ እሞ ጥዕናኺ ከመይ ኣለኺ? ኣምላኽ ይመስገን፣ ደሓን እየ ሓረገይ። እዚ ዕድምትኹም ስለ ዝኾንኩ ከዓ ኣዝየ የመስግን። ኣነ እውን ጥዕናይ ደሓን እየ ዘለኹ። ቁሪ ናይ ኤውሮጳ ከመይ ተቐባቢልኪ? ኣብታ ጫፍ እምባሲራ ዓብየ ኢለ እየ ዝፍክር ነይረ እሞ መልሓሰይ ይሕይኽኒ ኣሎ። ኣብታ ምድቃቐይ መሊሱ ኣዳቒቕኒ። ኦኬ፣ ይርጋኣለም፣ ካብ ኣፍሪቃ ከለኺ፣ ካብ ኤርትራ ወፂኣ ምስ ሰማዕኩ፣ ደሃይኪ ክገብር ፈቲነ፣ ድምፅኺ ክንሰምዖ ደሊና ነይርና ኣብዚ ሬድዮ ኤረና፣ ኣይሰለጠናን። ኣብቲ ቃንዛኺ እውን ክመልሰኪ ደለኹን ሓቂ ሓይሽ ክንገድፈኪ ደሊና እሞ፣ በትን በትን ግን ሓደ ሓደ ሓበሬታ ብዛዕባኺ ብዙሕ ኣሎ ኣብዚ ማሕበራዊ መራኸቢታት። ይርጋኣለም መንያ እሞ ቅድም ኣፋልጥና። ኣነ ዝዝክሮ መንእሰይ ይርጋኣለም ፍስሓ ኣብ ዓሚል ናይ ድምፂ ሓፋሽ ከላ፣ ይርጋኣለም ፍስሓ ካብ ዓዲ ቀይሕ ዝብል ጽቡቕ ዝኾነ ኣርቲክላት ትጽሕፊ ነርኪ። ሽዑ ንእሽተይ ኢኺ ነርኪ፣ ጓል ክንደይ ዓመት ነርኪ ሕጂ ክትነግርና ኢኺ። ድሕሪኡ ኣብ ግጥሚ፣ ካብቶም ግጥሚ ዘፍተውኒ ሰባት ሓንቲ ኢኺ። ግጥሚ እንታይ ማለት ምዃኑ ዘላለኹምና ማለት እዩ። ናና ካካ ኣውፂኹም ናብቲ ዘመናዊ ግጥሚ ዝጸንበርኩምና ሓንቲ ጓል ኣንስተይቲ ንስኺ ኢኺ። ብጣዕሚ እየ ዝፈትዎ ግጥምታትኪ። ድሕሪ እውን ጸሓፊት ጋዜጠኛ ኮይንኪ ምስ ሬድዮ ባና ክትሰርሒ ከለኹ እውን ከታተሎ ነይረ። ግን እቲ ዝተረፈ ክትብልዮ ትደሊ ብዛዕባ ነብስኺ እሞ ቁሩብ ቀጽልለይ። ሽዑ ብተን ሓፀርቲ ሕቶታት ክንቅጽል ኢና። እቲ ኣብ ስነ ጽሑፍ ምንጣፍ ካብ ብቆልዓ እዩ። ተምሃሪት ጁኒየር ከለኹ ኣብ ድምፂ ሓፋሽ ክሳተፍ ጀሚረ። ተምሃሪት ሃይ ስኩል ኣብ ዝነበርኩሉ ግዜ ከዓ ናይ ብሕቲ ጋዜጣታት ትሳተፍ ነይረ። ናይ ማዕድታት ስነ ጥበባት ወይ ስነ ጽሑፋት ንጥፍቲ ተሳታፊት ነይረ። ከምኡ እናበለ እዩ ዝቕጽል። ናይዚ ውህሉል ተመክሮ ከዓ ከም ጋዜጠኛ ኮይነ ኣብ ትምህርታዊ ሬድዮ ባና ናይ ሚኒስትሪ ትምህርቲ እሰርሕ ነይረ ማለት እዩ። እስከ ነቲ ቀንዲ ኣተኩሮና ደኣ ከይትወስዶ እምበር፣ እዚ ዓዲ ቀይሕ ከባቢኡንሲ ከመይ ኢሉ እዩ ኣብ ከምኡ ዓይነት ናይ ስነ ጥበብ፣ ብፍላይ ከ ኣብ ግጥሚሲ ፍሉያት ልሉያት ኮይንኩም ወፂኹም ኖ? ብዙሓት እዮም ኣነ ዝፈልጠኩም ካብ ዓዲ ቀይሕ ንፉዓት ገጠምቲ። እንታይ እቲ ምኽንያት? እቶም ቀዳሞት ድዮም ዝጸልውኹም ወይ ብመሰረቱ ድዩ ሰረት ዘለዎ ኮይኑ ናይ ስነ ጽሑፍ ዝያዳ ኸ ናይ ግጥሚ? ዋ፣ እዚኣ እኳ እንድዒ ኣነ ዝምልሳስ ኣይኮነትን፣ ግን ኣብታ ንሕና ዝነበርናላ ግዜ ናይ ማዕዲ ናይ ስነ ጽሑፍ ምትእኽኻብ ነይሩ። ካብኦም ከዓ ንሕና ማለት ኣነ ዘለኽዎም መንእሰያት ንጡፋት ናይቲ መደብ ነይርና። ብኸምኡ ከዓ ቀጺልናዮ፣ ኣይበተኽናን። ከምዚ ትርእዮ ዘለኺ ከዓ እቲኦም ኣብኣ ንጡፋት ዝነበሩ ኣብ ሕጂ እውን ኣብ ሚድያ ንጡፋት ኣለዉ ማለት እዩ። ናይ ሎሚ መራኸቢትና ቀንዲ እሱራት ደቂ ኣንስትዮ፣ ግፉዓት ደቂ ኣንስትዮ፣ ሕዩራት ደቂ ኣንስትዮ ኣብ ኣድሂብና ክንዛረብ ስለ ዝደለኹ እየ ጸቕጢ ገይረልኩሞ። ነጊርክኒ ኣለኺ፣ ቃለ መጠይቓት ብዙሕ ጌርኪ ከም ዘለኺ። እስኺ ንኣስታት 6 ዓመት ኣብ ቤት ማእሰርቲ ነርኪ፣ ምስቶም ኩሎም ጋዜጠኛታትን ጸሓፍትን ብ2009 ዝተኣስሩ ኢኺ። ኩሉ ግፍዕታት ናይ ቤት ማእሰርቲ ዘሕለፍኪ መንእሰይን ጓል ኣንስተይትን ኢኺ እሞኒ፣ መሪር ህይወት ናይ ተመክሮ ዘሕለፍክዮ ኣብ ቤት ማእሰርቲ መጀመርያ ከመይ ነይሩ? ሕፅር ኣቢልኪ እስከዛ ምኽንያቱ ትፈልጥዮ እንተኮይንኪ እንታይ እቲ ምኽንያቱ? ኩሉ ሰብ ብዛዕባ ዘሕለፎ ጸገም ክዛረብ እዩ ጽቡቕ። ግን ብዛዕባ ዘሕለፍካዮ ናትካ ጸገም ጥራሕ ነና ግዜ እንድሕር ተደጋጊሙ እቲ ዝኸፍአ ጸገም ናይቲ ሃገር ወይ ናይቲ ከባቢ ኮይኑ መታን ከይረአ፣ ኣነ ብዛዕባ ዘጋጠመኒ ናተይ ጸገማት ወይ ዘሕለፍክዎ ኣብ ቤት ማእሰርቲ ጉዳይ ብውሑድ ዓቐን ኣብ ፔን ኤርትራ ስሕስሕት ኢለ እውን ኣብ ናተይ ታይምላይን ኣብ ፌስቡክ ይጽሕፎ እየ፣ ይተናኽፎ እየ። ብዝዓበየ መደብ ግን ብካልእ መንገዲ ሒዘዮ ስለ ዘለኹ ንምስናድ እውን ይሰርሕ ስለ ዘለኹ ኣብ ዝርዝራዊ ምናልባት ክኣቱ ግዚኡ ኣይኣኸለን ይኸውን። እቲ ማእሰርትና ከምቲ ኩሉ ሰብ ዝፈልጦ 6 ዓመት ተኣሲርና፣ ኣብ መወዳእታ ከዓኒ ንገዛኹም ኪዱ ተባሂልና ማለት እዩ። ገበንኩም ተነጊርኩም ድዩ? ምሕረት ተገይሩልኩም ድዩ? ምሕረት እንተዝግበር ብጣዕሚ ጽቡቕ ነይሩ። ምሕረት ፈላሊኻ ስለ ዘይግበር ኩሎም ኣብ ትሕቲ ቀይዲ ዘለዉ ሰባት ብምሕረት ወፂኦም ምርኣናዮም ነርና። ግን እንተኾነ ኣብ ዓድና እንድዒ እታ ናይ ምሕረት ክትፍለጥ ኣይመስለንን። ሰብ ይግበሮ ኣይግበሮ ናብ ሕጊ ምቕራብ ኣብ ምሕረት ከይበጻሕናሲ ሰብ በቲ ዝቐረበሉ ክሲ ኣብ ሕጊ ክቐርብ ተዝኽእል ንዓይ እኹል ነይሩ። እሱ ከዓ እየ ዝጽበ። ንሕና ምስ ናይ ሬድዮ ተቃወምቲ ርክብ ከም ዝነበረና እዩ ነይሩ ክስና። ኣጋጣሚ ኮይኑ እተን ሬድዮ ናይ ተቃወምቲ ዝበሃላ ንሕና ምስ ዝተኣሰርና እየን ተመስሪተን። ሓንቲ ሬድዮ ነይራ ካብ ኢትዮጵያ ትፍኖ፣ ድሓር ካብ ኢትዮጵያ ከም ትፍኖ ድሓር እየ ፈሊጠ። ካብ ኢትዮጵያ ትፍኖ ሬድዮ ወጋሕታ ነይራ። ብዛዕባ እዩ ነይሩ ክስና። ንሳ ከዓ ናይ ካልእ ሰብ በባዕሉ ክምልሶ ክእል። ኣነ ግን ሬድዮ ወጋሕታ ትበሃል ሬድዮ ከም ዘላስ ኣብቲ ቤት ማእሰርቲ እየ ፈሊጠ። እተን እሱራት እየን ነጊረናኒ ማለት እዩ። ከምዚ እዩ ክሰይ ምስ በልኩወን፣ ግን ኣነ እታ ሬድዮ ኣይፈልጣን እየ ምስ በልኩወን ሲ ሬድዮ ወጋሕታ ማለት ኢለን ኣብቲ ቤት ማእሰርቲ እየን ኣስሚዐናኒ ማለት እዩ። ኣሚኖምኺ ዶ? ብኸመይ እሞ ተቐቢሎምኺ ነዚ መልሲ ናትኪ? ማለት ሲ ክኣምኑኻ ኣይኮንካን ትፅበ፣ ግን እሱ ሓይሊ ምጥቃም ኣሎ፣ ኩሉ ኣሎ። ግን ኣነስ ስለ ዘይገበርክዎስ ብኸምኡ እዩ ተወዲኡ ማለት እዩ። ስለ ዘይገበርክዎስ ርክብ እውን ስለ ዘይነበረኒ ስለ ዘይፈልጦ ዝነበርኩስ ብኸምኡ ተወዲኡ ማለት እዩ። ዳሕራይ እውን ኣብቲ ግጥምታት ዝመፀ ሓፍ ዞቕ ነይሩ። ብዛዕባ እቲ ግጥምታት ነቲ ዶኩመንት ንኣ ናይታ ሬድዮ እንድሕር ኣሎ ኮይኑ ክፍትሹ ብዝገበርዎስ ክረኽብዎ ኣይክእሉን እዮም። ነቲ ግጥምታት እንዳተርጎምካ ገለ ዝመፀ ዘረባታት ነይሩ፣ ንሱ ዘስዓቦ ጎነፅ እውን ነይሩ። ግን እንታይ ነጊርክኒ ነርኪ መሲልኪ? ክቱር ማህረምቲ ምስ በዝሓኒ ዝበልኩምኒ ክፍርመልኩም እየ ኢለዮም ኢልክኒ እሞ ፈሪምክሎም ዲኺ እሱ? ኣብ መወዳእታስ እቶም ንሶም እንድሕር ዝደለይዎ፣ ንኣብነት ኣነ ከም ኣስተጠቐምኩላሲ፣ እቲ ትደልይዎ ዘለኹም ካባይ እሞ ፀሓፍዎ፣ ሽዑ ኣነ ክፍርመልኩም ድሕር ደሊኹም እምበር ኣነ ዘይፈልጦ ነገር ሲ ክዛረብ ኣይክእልን እየ። ብኸመይ ኣዛዚማ ማለት እዩ። ኦኬ። ኣብ ፔን ኤርትራ ከም ዝፀሓፍክዮ ብጣዕሚ ብዙሕ ማህረምቲ ከም ዝወረደኪ፣ ክሳብ ወርሓዊ ፅግያትኪ ከለኪ ብዙሕ ከም ተሃረምኪ እሞ ሓለዋትኪ ክሳብ ተጥፍኢ፣ ጥዕናኺ ጎዲሉ፣ ክሳብ ደም ምውሃብ ከም ዘድልየኪ፣ ብዙሕ ንሕማማት ከም ተቓላዕኪ ክፅሒፍክዮ ዘለኹ እሞ ብዛዕባ እዚ ክትዛረቢ ፍቓደኛ ዲኺ? ይርጋኣለም፣ እናተሰከፍኩ እየ ዝሓተኪ ዘለኹ። ርድኣኒ፣ ናብቲ ቃንዛ ክመልሰኪ ኣይደልን እየ፣ ግን ብዛዕባ እዚ ክትዛረቢ ፍቓደኛ እንተኾንኪ፣ ብዛዕባ እቲ ኣብ ልዕሌኺ ዝወረደ ማህረምትን ግፍዕን ሕማምን ኩሉ ዓይነት ሕሰም። ክዛረብ ፀገም ኣይምሃለወንን፣ ግን ብዛዕባ እቲ ኣነ ዘሕለፍክዎ ህይወት ብመፅሓፍ መንገዲ እውን ይፅሕፎ ስለ ዘለኹ ገና ናብ ተዓዘብቲ ከቕርቦ እየ። እዚኣ ናብ ኣንበብቲ ማለት እዩ። 8 መጋቢት ምኽንያት ብምግባር ንዛረብ ስጋብ ዝሃለና ግን ካብቲ ናተይ ዝኸብድ ፀገም ብዛዕባ ዘሕለፋ ዘለዋን ዘሕለፋን ደቂ ኣንስትዮ ክዛረብ ተዝኽእል ዝያዳ ደስ ምበለኒ። ሕራይ፣ ይርድኣኒ ይርጋኣለም። ኣነ እውን እናተሰከፍኩ እየ ዝሓተኪ ዘለኹ። እቲ ዘሕለፍክዮ ቃንዛ ተዛረብሉ ፅቡቕ እዩ፣ ግን መዓስ ትዛረብሉ እቲ ውሳነ ናትኪ ስለ ዝኾነ ከኽብሮ እየ። ስለዚ በዛ ኣጋጣሚ ንዓኺ ከም ኣብነት ወሲድና ኣብ ልዕሊ ኤርትራውያን ደቂ ኣንስትዮ፣ እሱራት ደቂ ኣንስትዮ እንታይ ይመስል ህይወተን እስከ ንገርኒ። እንታይ እያ እዚ 8 መጋቢት ሕጂ ብመንገዲ ሬድዮ ኤረና ጌርና ነቲ በዓል ጀሚርናዮ ኣለና። እዚ ኣህጉራዊ መዓልቲ ደቂ ኣንስትዮ ኣብ ጀርመን ብሃገር ደረጃ ኣብ ሃገረ ጀርመን ኣብ ዝበዓል ኣጋጣሚ እቲ ናተይ ኣብ ፔን ኤርትራ ዝፀሓፍክዎ እስርቲ ጓል ኣንስተይቲ ዝምልከት ዛንታ ናብ ቋንቋ ጀርመን ተተርጒሙ ኣብቲ መዓልቲ ክቐርብ እዩ ማለት እዩ። ኣብዚ ኣጋጣሚ ኣነ ተረኺበ ክብሎ ዝደሊ እንተሎ እቲ ናተይ ዛንታ ከም ዝገርም ኮይኑ ይቐርብ ስለ ዘሎ እቲ ዝኸፍአ ዛንታ ናይ ኤርትራዊት ጓል ኣንስተይቲ ከም ዘይኮነ ክምስክር ከዓ ኣነ ንባዕለይ ኣብኡ ክቐርብ እየ፣ ኣብኡ ክቐርብ እየ ማለት እዩ። እቲ ናተይ እዚ ዝኸፍአ ኣይኮነን። ሕጂ ንኣብነት ሓረጉ ብዛዕባ እቲ ናተይ ዛንታ ከተዕልልኒ ወይ ከተልዕልዮ ትስከፍ ኣለኺ። እቲ ኣነ ዝፈልጦ እንተትፈልጥዮ ነርኪ ከዓ ካልእ ስምዒት ምሃለወኪ ማለት እዩ። ኣዝዩ ዝኸበደ ዝገደደ ማለት እዩ። ስለዚ እሱራት ደቂ ኣንስትዮ፣ እዚ ደቂ ኣንስትዮና እዚ ኩልና ከም ንፈልጠን ካብ ብዕድመ ደረጃ ተሪእኽዮ ካብ ህፃናት ክሳብ ኣረገውቲ ክሳብ ሽማግለታት፣ ብግዜ ተሪእኽዮ ካብ ሓደ መዓልቲ ክሳብ 18 ዓመታት ኣብ ቤት ማእሰርቲ ዝበለያ ኣዴታት ኣሕዋት እየን ዘለዋና ማለት እዩ። ስለዚ ንሓንቲ ጓል ኣንስተይቲ፣ ንኣብነት ኣነ ብዛዕባ ናተይ ሰብ ክሓተኒ ከሎ ተገሪሙ እቲ ናተይ ከወንዝፎ ዝደልየሉ ምክንያት ብዙሕ ምክንያት ኣለኒ። ምክንያቱ ኣነ ካብቲ ናተይ ዝኸፍእ ዛንታ የርኢ። ሰብ ነቲ ናተይ ዛንታ ከገርሞ ይኽእል እዩ። ኣነ ግን ካብቲ ናተይ ዘጥብዋ ደቂ ኣንስትዮ፣ ዘጥብዋ ደቂ ኣንስትዮ ክምለሳ ኢኽን ተባሂለን ምስ ተወስዳ 10 ዓመት ዝገበራ ቆልዓ ኣብ ገዛ ገዲፈን ማለት እዩ። እየን ኣብ ሸላታት ትፈልጥ ማለት እዩ። ሕጂ ሕሰብ እዮ፣ እዚ ባዕልኹም ወሰኣል እዮ። ሓንቲ ኣደ ክትምለሲ ኢኺልካ ዝጠቢ ቆልዓ ገዲፋ ኣብ ገዛ እንድሕር ከይዳ ናብ ቤት ማእሰርቲ፣ ሽዑ ድሕሪ 10 ዓመት ክትምለስ ከላሲ እንታይ ማለት እዩ? ኣብ ስደት ኮይነን ኣብ ሃገር ኮይነን ምእንቲ እቲ ክመፅእ ዝተፀበየኦ ሃረር ዝበልኦ ናፅነት ግዜአን ዘበርከታ፣ ዕድለን ዝሃባ፣ ናይ ውላድ፣ ናይ ኩሉ እዚ ጸጋታተን ንሃገር ኢለን ዘበርከታ ሰባት ኣብቲ ሸላታት ኣነ ዝነበርክዎ ነይረን ማለት እዩ። ሕጂ ኣነ ከምዚ ገይረን፣ ከምዚ ገይረን ክብል ኣይኮንኩን። እዚ ሰብ ድሌቱ ይግበር፣ ሕጊ እዩ ዝዳንዮ። ሕጊ እንተጥሒሱ ሰብ ሕጊ እዩ ዝዳንዮ። ስለዚ ከምዚ ዓይነት ደቂ ኣንስትዮ እየን ምስ ህፃናተን ደቀን ዝጠቡ ቆልዑ ሒዘን ኣብቲ ምዕይ ዘየብል ተገምጢልካ ክትድቅስሉ ዘይትኽእሊ ቤት ማእሰርትታት ማይ ስርዋ፣ እዚ ዓዲ ኣቤቶን ማለት እዩ። ማእሰርቲ ከዓ እቲ ቀይዲ ጥራሕ ኣይኮንኩን ዝሪኦ። ኣነ ሓደ ሓደ ግዜ ነዘን ደቀንን ሰብ ኪዳነንን ኣብ ባሕርታትን ኣብ ምድረ በዳታትን ምስ ጠፍኡ ግቡእ መርድእ ዘይረኸባ ኣብ ገዘአን ዝተሓየራ ከዓ ብዙሓት ደቂ ኣንስትዮ ኣለዋና። ብስምዒታት ብገመድ ደይኮነስ ብስምዒተን ዓው ኢለን እኳ ክበኽያን ግቡእ ሓዘንን ክገብራ ናይ ውሉደን ደይከኣላ፣ ብስቅያት ኣብኡ ዝተረመሳ፣ ብንብዓት ተሓፂበን ዝነብራ ኣዴታት ከዓ ኣለዋና ማለት እዩ። ኣብ ፈቆዶ እዚ ናይ ሰሃራታት ድዩ፣ ናይ በዓል ሊብያታት ድዩ፣ ናይ መዓስከራት ኢትዮጵያን ሱዳናትን ድዩ፣ ትሕቲ ዕድመ ደቂ ኣንስትዮ ኣብኡ ተኣሲረን ዘለዋ ከዓ ኣካል ናይቲ ማእሰርትና እየን ማለት እዩ። ሕጂ ብዛዕባ ደቂ ኣንስትዮ ኤርትራውያን ከነልዕል እንተኮይንና ፈፂምና ተዛሪብና ክውዳእ ዘይክእል ዛንታ እዩ ዘለና ማለት እዩ። ንሙሉእ ዓለም ዝኣክል ዛንታ እዩ ዘለና። እቲ ከክፍኡ ናይ ዓለም ሲ ኩሉ ብምሉኡስ ብዓድና እዩ ተኣኪቡ ዘሎ ማለት እዩ። ስለዚ ኣነ ብዛዕባ ነብሰይ ክዛረብ ብዙሕ ክስታይ ዘይከውን ዘይተባባዕ። ኤረና። هنا إذاعة إرينا الدولية. እዛ ናይ ጀርመን ዝበልክኒ ሕጂ ናትኪ ዛንታ ጥራይ ድዩ ብፍሉይ ኣብቲ ናይ ደቂ ኣንስትዮ ጀርመን ኢኺ ትዛረቢ ዘለኺ? 8 መጋቢት ሲ ደቂ ኣንስትዮ ጀርመን ኣብ ዝገብርኦ በዓል ኢኺ ናትኪ ታሪኽ ናብ ዳች ተቐይሩ ተተርጒሙ ክቐርብ ሓቀይ? እወ። እወ፣ እስኺ ኸ ብኣካል ተረኺብኪ ኣብኡ ክትምስክሪ ኢኺ። ሕጂ እወ፣ እዚኦም ንዓይ ዘምፁኒ ናይ ፔን ጀርመኒ ከምኡ ደቂ ኣንስትዮ ደቂ ተባዕትዮ ይኹኑ ፀሓፍቲ ኣብ ሃገሮም ብናፅነት ክፅሕፉ ዘይከኣሉ ምንባር ዘይከኣሉ ከምዚ ከማናን ሓገዝ ብምግባር ዕቑባ ዝህቡ እዮም። ስለዚ ንሕና ደቂ ኣንስትዮ ሓንቲ ኢትዮጵያዊት ኣላ ከም ዝሰማዕኩ፣ ሓንቲ ቱርካዊት ድያ ርግፀኛ ኣይኮንኩን፣ ግን ናትና ዛንታታት ብዛዕባና ክቐርብ እዩ ማለት እዩ። ሕጂ ብዛዕባና ክቐርብ ከሎ እቲ ዝያዳ ዕሙቕ ዝበለ ዛንታ ክኸውን ዝኽእል ከዓ እቲ ኣነ ኣብ ፔን ኤርትራ ዝፀሓፍክዎ ዛንታ ብዛዕባይ እዮም ተርጒሞሞ ዘለዉ ማለት እዩ። ጸሚቖም ተርጒሞም ኣብኡ ከቕርብዎ እዮም ማለት እዩ። ስለዚ ኣነ ከዓ ኣብኡ ክርከብ እየ። ኣብኡ ምስ ክርከብ ተኮይነ በቲ ዝረኽቦ ዕድል እንታይ እየ ክብል፣ እዚ ዛንታይ እዚ ከገርመኩም ይኽእል እኳ እንተኾነ፣ እዚ ዛንታይ ግን እቲ ዝኸፍአ ዛንታ ናይ ኤርትራ ከይመስለኩም። ኣሎ ዲሞኡ ተቕርብዮ ጭቡጥ ሓበሬታ ብዛዕባ ኤርትራውያን እሱራት ደቂ ኣንስትዮ? ኣነ እቲ ዕድል እንተረኺበ ክብሎ ዝኽእል፣ ንኣብነት ክብሎ ዝኽእል ንእሽተይ ፅሑፍ ኣዳልየ ኣለኹ። ኣብኡ ክቐርብ ምዃነይ ኣብ መድረኽ እውን ተነጊረ ኣለኹ። ግን እንታይ እንታይ እየ ከቕርብ ስለ ክሳይ ዘይገበሩኒ ኣነ ብፅሑፍ ቀሪበዮ ኣለኹ። ብካልእ መልክዕ ክቐርብ እንተኮይኑ እውን ኣነ ቀሪበስ ምስክርነተይ ክዛረብ እየ ማለት እዩ። ክሳብ ዝተኻእለ ማለት ነቲ ዘለኒ ዕድል ክጥቀመሉ እየ። ሕራይ፣ ናብታ ቤት ማእሰርቲ ማይ ስርዋ ክመልሰኪ። እቕሬታ ህርጋለም ቁስሊ ክጎድኣኪ እንተለይ ተሓዝለይ። ኣብ ማይ ስርዋ ዝእሰር ሰብ ናብ ቤት ፍርዲ ይቀርብን እዩ። ሕጋዊ ጠበቓ ይብሉን። ከም ኩሉ ኣብ ኤርትራ ሕጋዊ ጠበቓ እውን የብልካን። ሕጂ እቲ ቤት ማእሰርቲ ካልእ ናይ ኤርትራን ቤት ማእሰርቲ ናይ ስርዋን ዘለዎ ፍልልይ እስከ ኣረድእኒ። ማለት ምስ ካልእ ቤት ማእሰርቲ ከወዳድሮ ኣይክእልን እየ። እታ ኣነ ዝተኣሰርኩላ ቤት ማእሰርቲ ብዛዕባ ጥራሕ እየ ክዛረብ ዝኽእል። እተን ኣነ ዝፈልጠን ቤት ማእሰርቲ ከዓ ቤት ማእሰርቲ ማይ ስርዋን ቤት ማእሰርቲ ዓዲ ኣቤቶን እየን ማለት እዩ። ቤት ማእሰርቲ ማይ ስርዋን ዓዲ ኣቤቶን ሓደ ድዩ በበይኑ? ቤት ማእሰርቲ ማይ ስርዋን ዓዲ ኣቤቶን በበይኑ እዩ። ዓዲ ኣቤቶ እቲ ብብዝሒ እሱራት ዘለዎ ሆላትን ኮንቴነራት እውን ኣለዎ። ኣዝዩ ከዓ ብብዝሒ እሱራት ዝፍለጥ ቦታ እዩ ማለት እዩ። ንሳቶም እሱራት ከዓ ዝረኣዩን ዘይረኣዩን፣ ሕጂ እኳ ኩሎም ዘይረኣዩ እዮም ዘለዉ መስለኒ። ምክንያቱ እቲ ምርኻብ ምስ ወለዲ ምስ በፃሕትስ ተኸልኪሉ ከሎ እየ ወፅየ። ሕጂ ከመይ ኣሎ ኣይፈልጥን። ሸላታት ከዓ ንመርመራ ተባሂሉ ዝተዳለወ ከዓ ሸላታት ኣለዎ ማለት እዩ። ማይ ስርዋ ንገዛ ርእሱ ኣብ ክልተ ይምቀል ማለት እዩ። ኣብ ክልተ ይምቀል። እንታይ እዩ ዝምቀል? ሓደ ናይ ጉልበት እሱራት ክነሶም ካብ ገዝኦም እናተመላለሱ ማእቶት ዝሰርሕሉ ኣብቲ እንዳ ከባቢ እንዳ ፍዮሪ ኣሎ። ኣብ ብዚንጎታት ዝተሰርሐ ኣዳራሻት ዝመስል ዘሎ ናይ እምነት እሱራት ዘለዎ ኣሎ። ኣብዚ ሕጂ ካብ ኣስመራ ሓያል ኪሎ ሜተር እዩ። ብእግርኻ እንዳመፅኻ ምስ በፃሕቲ ብቐጥታ ክራኸቡ ዝኽእሉ እዮም ማለት እዩ። እቲ ንሕና ዝነበርናዮ ቦታ ከዓ ሸላታትን ኮንቴነራትን ጥራሕ ዘለዎ፣ ነፍሲ ወከፍ ሰብ ኣብ ሓንቲ ሸላ ዝዕፆ ወይ ኣብ ሓንቲ ኮንቴነር ዕፆ። ምስ ምብዛሕን ምውሓድን ሰባት ከዓ ኣብቲ ሸላ ኣብቲ ኮንቴነርን ሰባት ይውሰኹኻ ማለት እዩ። እዚኦም ከዓ ምስ ስድራ ርክብ ደይብሎም፣ እዚ መግቢ ዝፍቀዶም ዘይፍቀዶም እዮም። እቶም ዝፍቀዶም ተኾነ እውን ንዓዲ ኣቤቶ ይመፅእ፣ ካብ ዓዲ ኣቤቶ ተኣሃዱ ናብቲ ዘለኻዮ ቦታ ይምፅኣልካ እቲ መግቢ ማለት እዩ። ቁፅሪ እስኺ ኣብቲ ዝነበርኩሉ እዋን ክትግምቲ ትኽእሊ ዶ? ክንደይ ይኸውን እሱር ነይሩ እቲ ከባቢኹም? ሕጂ 4 ዓመት ንድሕሪት ኢና ንምለስ ዘለና። ኣነ ብቁፅሪ እሱራት ክሓስቦ ኣይክእልን እየ። ብኮንቴነር ብሸላታት 75 76 ሸላታት ነይሩ። ሕክምና ኣሎ፣ ኮንቴነራት እውን ኣሎ። እቲ ኮንቴነራት ክንደይ ይኸውን? ደ 20 ገለ ኸውን ዶ ኸውን? ኣብኡ ከዓ ከም ብዝሒ ሰብ ማለት እዩ። እንድሕር ሓንሳብ ብብዝሒ ኣምፂኦም ከብዝሑኻ ይኽእሉ እዮም። እንድሕር ደሓን ኣሎ ከዓ ንሕና ግን ንሕናቶም ናይ ንኣብነት ንሕና 26 ሰባት ነርና። ነፍሲ ወከፍና ኣብ ነናትና ሸላ ኢና ነርና። ድሓር ኣነ ድሕሪ እቲ ናይ ጥዕና ፀገማት ምስ መፀ ኣብኣ ናብ ሕክምና ተባሂላ ብቐረባ ምስቶም ናይ ሓካይም ብቐረባ ክርእዩኻ ተኽእል ሰለስተ ኣርባዕተ ክፍልታት ዘለዋ ቦታ ኣላ፣ ናብኣ ተቐይረ ማለት እዩ። ድሕሪ እቲ ናይ ጥዕና ፀገማት ድመፀ ትፈልጦ ቤት ማእሰርቲ ኢኻ ትዛረብ። ኣነ ብዛዕባ ቤት ማእሰርቲ ማይ ስርዋን ዓዲ ኣቤቶን ክዛረብ ይኽእል ይኸውን። ሓፈሻዊ ሓቂ ግን ኣሎ ማለት ምስ ናይ ቤት ፍርዲ ምቕራብን ዘይምቕራብን ኣተሓሒዝኪ ስለ ዘለዓልክያ ነታ ሕቶ፣ ብሓፈሻዊ ኣብ ኤርትራ እዚ ገበነኛ ምዃን እዩ ዝሓሸ ማለት እዩ። ምክንያቱ ገበን እንድሕር ጌርካ እዚ ናይ ፍርድኻ ግምት ኣለካ፣ ባዕልኻ ትመዝን። ንኣብነት እንድሕር ዓሚፅካ ኮይንካ፣ እንድሕር ሰሪቕካ ኮይንካ፣ ሰብ ቀቲልካ ተኮይንካ እንታይ እዩ ዝፍረድ እቲ ሰብ ትፈልጥ ኢኻ። ስለዚ ንስኻ ነብሰ ምድላዋት ኣለካ፣ ጌጋኻ እውን ትኣምን ኢኻ፣ ትፈልጡ ፍሉጥ ጉዳይ እዩ ዘሎ ማለት እዩ። ስለዚ ምስ ዝኾነ ምስ መርማሪ ይኹን ምስ ኣሳሪ ይኹን ዘቀያይም ኮነ ዘተሓጓጉስ ጉዳይ የብልካን። ውዱእ ጉዳይ ኣለካ። እዚ ጉዳይ እንድሕር ኣብ ኤርትራ ዘፍርሕ ነገር ጉዳይ ከይብልካ እንተተኣሲርካ እዩ ማለት ሲ ነፃ ሰብ ኮይንካ እንተተኣሲርካ እያ ኣዝያ ተፍርሕ ማለት እዩ። እንታይ ማለት ኪ ክትርጋኣለም? እንታይ ስግንጢሩ እዩ ክትነግርና ዘለኺ? እዋ እስኻ እንድሕር ብዘይ ምክንያት ተኣሲርካ ከቢድ ጉዳይ እዩ ንዓኻ ማለት እዩ። ብምክንያት እንድሕር ተኣሲርካ ፀገም የለን፣ ጉዳይ ስለ ዘለካ ጉዳይካ ክረአ እዩ ማለት እዩ። ብዘይ ምክንያት እንድሕር ተኣሲርካ፣ ስለ ዘይተፈተኻ እንድሕር ተኣሲርካ፣ ኣስጋኢ ኢኻ ተባሂልካ እንተተኣሲርካ፣ እዚ ከምዚ ኢኻ ትሓስብ ተባሂልካ እንተተኣሲርካ ግን እዚ ከይትወፅእ ዘሎ ተኽእሎ ስለ ዝዓቢ ንሳ እያ እታ ዝኸበደት ነገር ማለት ኣብ ኤርትራ። ስለዚ እዚ ሕፅር ኣቢልና ክንገልፆ ኣብ ዓድና እቲ ዝኸበደ ነገር፣ እቲ ዝሓሸ ነገር ገበን ፈፂምካ ክትእሰር እዩ ማለት እዩ። ዝበለፀ ማለት እዩ። ሓንቲ ፀገም የብልካን። ገበን እንተጌርካ ገበንካ ንፁር እዩ ማለት እዩ። ገበን ከይብልካ ተተኣሲርካ እያ ከባድ ማለት እዩ። ከምዚ ትብልኒ ዘለኽስ ኣብ ኤርትራ ሰብ ምዃን እዩ ደእስር፣ ጥዑይ ሰብ ምዃን እዩ ደእስር። ሰብ ምዃን ከዓ እዚ ሰብሲ እንታይ እንታይ እዩ ዘለዎ? ሰብሲ ናፅነት የድልዮ፣ መግቢ የድልዮ፣ መዕቆቢ የድልዮ። ከም ኩለንተን ኣብ መባእታ ንመሃረን ንሰብ ዘድልዮ ናፅነት ከዓ የድልዮ ማለት እዩ። ስለዚ ናፅነት ዝደሊ ተኮይኑ፣ ክሓስብ ዝኽእል ተኮይኑ፣ ክብድህ ዝኽእል ተኮይኑ፣ መሰለይ ክብል ዝኽእል ተኮይኑ፣ ክሳብ ከምኡ ዝብል እውን ግዜ ኣይወሃቦን እዩ ማለት እዩ። ኣቐዲሙ ከምኡ ክብል ከም ዝኽእል እንድሕር ዳ ተጠርጢሩስ ጸላኢ እዩ ማለት እዩ፣ ወይ ሓደገኛ ሰብ እዩ። እዚ ዛንታ እዚ ሲ ብፍሉይ ክምዝገብ ዘለዎ እዩ ማለት እዩ። ብጣዕሚ እዩ ዝገርም፣ ዘሕዝንን ዘሕፍረናን ታሪክ ኮይኑ ክምዝገብ እዩ። ኣብተን እሱራት ደቂ ኣንስትዮ ክመልሰኪ ይርጋኣለም፣ ሓንቲ ተኣሲራ ዝነበረት ንቁሩብ እዋን እዩ፣ ግን ከተዕልለኒ ኢለ ኩሉ ግዜ ሓታ ረኽባ እያ እሞ ካብ ወፃኢ ዝኸደት እያ፣ ኣብ ዓዲ ኣቤቶ ተኣሲራ ዝነበረት። ከተልዕሎ ከላ እያ ትብህርር፣ ክትዛረብ ድሌት የብላን። ግን ኩሉ ግዜ እንታይ ትብል ሲ፣ ኣብኡ ኣሎ ኣደ ቆልዑ ድገደፍክዎ፣ ንሰን ካብዚ ዓይነይ ምእላይ ኣበየናኒ እያ ትብል እሞ፣ ኣደ ቆልዑ ደቂ ኣንስትዮ ኣዴታት ኣብኡ ዘለዋ ነብሰ ጾራት እውን ኣለዋ እያ ትብል እሞ፣ እሳ እስከ ብዛዕባ እዚ እዚኣ ዘሕልፍኦ ህይወት ዓዲ ኣቤቶ ንገርኒ። እያ ተኣሲራ ነይራ፣ ክግምት ተኮይነ ዓዲ ኣቤቶ እያ ተኣሲራ ነይራ ማለት እዩ። እወ። እንድሕር ምስ ነብሰ ጾራት ትርኢ እተ ነይራ፣ ኣደ ቆልዑ ትርኢ እተ ነይራ፣ ዓበይቲ ኣንስቲ ትርኢ እተ ነይራ፣ ሰይ ዓዲ ኣቤቶ እዩ። ህይወተን እስከ ቁሩብ ከስኽ፣ እሳ ከምዚ ዝበልኩ ክትዛረብ ኣይትደልን እያ፣ እስኺ እስከ እወ፣ ኖ፣ ዓዲ ኣረድኒ። ኣቤቶ እዩ እዚ፣ እወ፣ ኣብኡ ነዊሕ ዓመታት ዝገበራ ኣዴታት ኣለዋ፣ ኣብኡ ምስ ህፃናተን ዝተኣስራ መንእሰያት ኣለዋ። ብዝተፈላለየ ምኽንያት ማለት እዩ። ስለዚ ኣብኡ ቆልዑ እንድሕር ናብቲ ካንቸሎ ናይ ዓዲ ኣቤቶ ኣቲኺ ከምዚ ማለት ካምፕ ድዩ ገለ ማለት እዩ። ከምዚ ኣብ ስደት ምናልባት ኣብ ኢትዮጵያ ወይ ኣብ ሱዳን ኤርትራውያን ተሰዲዶም ተዓቂቦምሉ ዘለዉ ካምፕ ናይ ስደተኛታት ከምኡ እዩ ድመስል ማለት እዩ። ቆልዑ፣ ህፃናት፣ ትሕቲ ዕድመ፣ ኩሉ ዓይነት ሕብረተሰብ ኣብቲ ቤት ማእሰርትስ ኩሉ ዓይነት ሕብረተሰብ ኣሎ። ሽማግለ ኣሎ። እዚ ሽማግለ ደቂ ኣንስትዮን ደቂ ተባዕትዮን ማለት እዩ። መንእሰያት ኣለዉ፣ ህፃናት ኣለዉ፣ ኩሉ ሰብ ኣሎ ማለት እዩ። ሕጂ ናብተን ደቂ ኣንስትዮ ስለ ዝኾነ ናትና ታርጌት እዘን ደቂ ኣንስትዮ ሓቃ እያ ማለት እዩ። ሓቃ እያ። ደቆልዑ ኣለዉ፣ ነብሰ ጾራት ኣለዉ። እዚ ንደቂ ኣንስትዮ ካብቶም ደቂ ተባዕትዮ ብዝተፈለየ ዓመፅ፣ ፆታዊ ዓመፅ የጋጥመን እዩ ዝብል ብዛዕባኡ ሓበሬታ ኣለክ ዶ ይርጋለም? ኣብቲ ቤት ማእሰርቲ ማለት ዶ ኸውን? ኣብቲ ቤት ማእሰርቲ ሲ ፆታዊ ዓመፅ የጋጥመን እዩ በቶም መርመርተን ዝበሃል ኣሎ እሞ። ከምኡ ክህሉ ይኽእል እዩ። ኣነ ግን ኣሎ ኢለ ከምዚ ዝፈልጦ ጉዳይ ከልዕል ኣይክእልን እየ። ምክንያቱ ምናልባት ከምዚ ምስ ደቂ ኣንስትዮ ጉዳይ ነልዕሎ ስለ ዘለና ገለ ነገር ሓለፋታት ንክገብሩለን ከም መተዓሻሸዊ ተጠቂሞም ብረብሕኦም ወይ ንፆታዊ እዚ ርብየቶም ይጥቀሙለን እዮም ገለ እንተኢሎም ካልእ ኣርእስቲ ክኸውን እዩ። እዚ ኣነ ከዓ እቲ ንትን ክብለሉ ኣይክእልን እየ ማለት እዩ። ዓመፅ ግን ኣነ ዝፈልጦ ዓመፅ ሲ ኣይረኣኹን ክጠቕሶ ዝኽእል ከም ኣብነት። ግዜ ወርሓዊ ፅግያትኪ ትቕጥቀጢ ከም ዝነበርኪ፣ ብዙሕ ግዳይ ትኾኒ ከም ዝነበርኪ ኣብቲ ፔን ኤርትራ ዝፀሓፍክዮ ብዙሕ ሰብ ኣንቢብዎ፣ ኣነ እውን ኣንቢበዮ፣ ብዙሕ ሰብ እውን ብዛዕባ ክዛረብ ሰሚዐዮ ኣለኹ እሞኒ። እተን ደቂ ኣንስትዮ ኣብኡ ዘለዋ ኣብዚ ከምዚ ባህርያዊ ፀገማተን ክእሰራ ከለዋ ዘለዎ ምረት እስኪ ብኸክንደኦም ኮንክ ተዛረብ ይርጋለም። ሕጂ ይፈላለዩ። ንኣብነት ናብ ዓዲ ኣቤቶ እንተ መፂኺ ብዙሓት እልቢ ዘይብለን ደቂ ኣንስትዮ እየን ዘለዋ ኣብኡ። ንኣብነት እቲ ናይ ወርሓዊ ፅግያት ፀገም ከይረአ ይኽእል እዩ። ንሕና ግን ኣብ ማይ ስርዋ ግን ብጣዕሚ ኢና ንሽገር ነርና ከም እሱራት ማለት እዩ። ንኣብነት ሞዴስ ኣይመፃክን ማለት እዩ። ሞዴስ ኣይመፃክን ቅዳት ክዳውንቲ ክትውድእ እዮ። ብዙሕ ግዜ እዚ ኣነ ብውልቀይ ብዙሕ ግዜ ተሸጊረ ኣለኹ ብምስኣን ናይ ሞዴስ ማለት እዩ። ክትወፁ ከለኹም ሲ ኣኪቡ ሓደ በዓል ስልጣን ሲ ሰውራ ደቃ እያ ትበልዕ እሞ ብጌጋ ከም ተኣሲርኩም ነርኩም መቕሬታ ኢሉ ከም ድበለኩም ሰሚዐ ኣለኹ እሞ ብዛዕባ እዚኣ መረጋገፂ ክትብኒ ፍቃደኛ ዲኺ? ወይ ሓቂ ድዩ ሓሶት ክትነግርና? ኖ፣ ሓቂ እዩ፣ ግን ኣነ ኣብኣ ኣይነበርኩን። እዚ ንዞም 26 ኣባላት ኢና ነርና። እቶም 20 ኣብ 4 ዓመት እዮም ወፂኦም። እቶም ሽዱሽተ ከዓኒ ኣብ 6 ዓመት ኢና ወፂና። ሕጂ እዛ ኣኼባ ዝነበረትላ ኣብቶም 4 ዓመትን ወርሕን ዝወፁ ሰባት እያ ነይራ። ሕጂ ከም ዝተባህለት ርግፀኛ እየ ተባሂላ እያ፣ ግን ኣነ ኣብታ ኣኼባ ኣይነበርኩን። ንዓኻትኩም ከምኡ ብተመሳሳሊ ኣኪቦም ዝነገርኩም ነገር ኣሎ ዶ የለን? እቶም ሽዱሽተ ሰባት። ንዓናስ ኣባጊዕ ጥራሕ እዮም ተሓሪደና፣ ናቲ ቃል ኣይተባሃልና። ዋላ ሓንቲ ነገር ብፅሑፍ ብዛዕባኡ ዝተዋህበኩም መረጋገፂ እውን የለን ተኣሲርኩም ከም ዝነበርኩም? ኖ፣ ተኣሲርና ከም ዝነበርና እዚ እንታይ ዝብል ምስ ኣድሓርሓርቲ ሓይልታት ብዝነበሮም ርክብ ተጠርጢሮም ኣብ ቀይዲ ፀኒሖም ማእሰርቶም ወዲኦም መፅኹም ኣለዉ ገለ ዝብል ደብዳቤ ናብ መሚኒስትርና ሂቦምና። ይርጋለም፣ እዚ ንገብሮ ዘለና ዕላል እቲ ኣብ ደቂ ኣንስትዮ ኣተኪርና ደቂ ኣንስትዮ ዘጋጥመን ዘሎ ኣብ ኤርትራ ፀገማት ኢና፣ ዝያዳ ከዓ ስኺ ከም ሓንቲ ኣብነት ግዳይ ናይዚ ዘሎ ስርዓት ስለ ዝኾንኩ ኢና ብኣኺ ጀሚረ እምበር በቲ ዝበልክኒ ምኽንያት እውን ክሓተኪ ይግባአንን እዩ ነይሩ እሞ ኣሲሮምኺ ንዓኺ ኩሉ ዓይነት በደል ኣብ ልዕሌኺ ወሪዱ እንታይ ረኺቦም? እንታይ ኣጉዲሎምልኪ? ንይርጋኣለምስ እንታይ ኣጉዲሎምላ እዚ ኩሉ ግፍዒ ኣብ ልዕሊኣ ፈፂሞም እቶም ገፋዕቲ? ማለት እንታይ ኣጉዲሎምለይ? ፍቕሪ ኣጉዲሎምለይ። ማለት ኣብ ዓደይ ካብ ዓደይ ንኸይወፅእ ንዝነበረኒ መደብ ኣሰሪዞምኒ። ከምዚ ካብ ዓደይ ወፂአ ክነብር ዘይክእል ከም ዝነበርኩ ከዓ ኣርእዮምኒ። ሓንቲ ጓል ኣንስተይቲ ክንድኡ ዝኣክል ዓመታት ኣብ ቤት ማእሰርቲ ተኣሲራ እዚ ክወርዳ ዝኽእል ጥዕናውን ስነ ኣእምራውን ፀገማት በፂሑ ማለት እዩ። እዚ ኩሉ ኮይኑ ንሳቶም ዝረኸብዎ ባዕሎም እዮም ዝፈልጥዎ። እዚ ጥራሕ ድዮም ዝደልዩ ነይሮም ወይስ ልዕሊ እቲ ዝተፀበይዎ ድዩ ኣይፈልጥን። ኣነ ግን እቲ ዝያዳ ማለት ሲ ካብ ምስ ዓደይ ዝነበረኒ ክስታይ ዘራሪጎምለይ እምበር። እታ ከይደ ኣለኹ ትብል ግጥምኺ ብጣዕሚ ካብተን ዘይጸገብኩወን ግጥምታት እያ። ኣብዚ ማሕበራዊ መራኸቢታት እውን ርኢኽዮ ትኾኒ እቲ ግብረ መልሲ ወላ ማዕረ ክንደይ ሼር ተባሂላ። እወ። ንኹሉ ሰብሲ ስርስር ስርስር ኣቢልኪ ውሽጢ ኣቲኺ ይርጋኣለም የቐንየልና። እንቋዕ ኣይጠፋእክና። ኣብታ መወዳእታ ኣብታ ግጥሚ እንታይ ኢልኪ ኣለኺ? ኣብታ ከይደ ኣለኹ ትብልሲ፣ ተጸሚመስ ምሳኺ ዘይከውን ኢልኪ ኣለኹ እሞ ተጣዒስኪ ዲኺ ምውጻእኪ? ትኽክል፣ ጽብቕቲ ሕቶ እያ። እዚኣ ናይ መጀመርያ ኣይኮነትን፣ ካልእ ሰብ ከዓ ሓቲትኒ ነይሩ። እዚ ግን እንታይ እዩ፣ ኣነ ሓደ እቲ ምህዳመይ እውን ፍታሕ ከም ዘይኮነ እየ ዝሓስብ። እቲ መውፅአይሲ ከምዚ ግዝያዊ ፍታሕ እዩ እምበር ናብ ነባሪ ፀገም ዝወስደኒ ጉዕዞ ኮይኑ እዩ ዝስምዓኒ። ማለትሲ ሩፍ ኢለ ወፅየ ካብቲ ፀገም ወፅየ፣ ካብቲ ፍቕሪ ከዓ ወፅየ ኢለ እየ ዝሓስብ ማለት እዩ። ስለዚ እቲ ጎቦ ልብኻ ምዃንሲ ኣይተርፍን እዩ። ጣዕሳ ኣይኮነን። ጣዕሳ ደኣ ኩሉ ሰብ ኣለዎ እንድዩ። ጣዕሳ እውን ኣይኮነን። ነቲ ገዲፈያ ብምኻደይሲ ገና ሩፍ ከም ዘይበልኩስ ከዓ ክነግራ ኣለኒ። ሓደ። ካልኣይ ከዓ ምህዳም፣ ምእላይ ካብቲ ፀገም ምፍታሕ ነቲ ፀገም ኣይኮነን ኢለ እየ ዝሓስብ። እዚኣስ ምስታ ቢተወደድ፣ ሓርበኛ ቢተወደድ ኣብርሃ ዝበላ ተኣሲርና ለውጢ ነምፅእ ትብል መልእኽቱ ትሰማማዕ ዶ እዛ ትብልያ ዘለኺ? ምስ ናይ ሓደ ሓርበኛ ኣቦ ኣብነታዊ ኤርትራዊ ዜጋ እዚ፣ ብጣዕሚ እቲ ቃላቱ መሳጢ እዩ፣ እቲ ኣበሃህልኡ መሃሪ እዩ። ገለ ምስኡ ክሰማምዐለይ እንተኽኢሉ ብጣዕሚ ደስ ይብለኒ። ግን ሓደ ነገር ዝብሎ ኣሎ ማለት ኩልና ንወፅእ ኣለና፣ ንሃድም ኣለና፣ ንሕግዝ ኢና። ብተዘዋዋሪ መንገዲ ሲ ንዓማፂናስ ንሕግዞ ኢና ዘለና። ፀገማቱ እዩ ዝእለየሉ ነይሩ። ሕጂ ቅድሚ ምእሳርና ሲ፣ ከምዚ ኣብ ዕላል እንዳዕለልናስ፣ ኖ፣ ኣብዚ ሓፂር ግዜ ግን እዚ ፀገም ሲ ክፍታሕ ይኽእል እዩ፣ ገለ ለውጢስ ኣብዛ ሃገር ክመፅእ ይኽእል እዩ ኢሉ ሓደ ሰብ ሕጂ ክዝክሮ ዘይክእል። ሽዑ ናተይ ርእይቶ እንታይ እዩ ነይሩ? እቲ ለውጢ ከምፅእ ዝኽእል ሰብ ግን ይኸይድ እዩ ዘሎ። ለውጢ ብሓደ ዓቕሉ ዝፀበቦ ሰብ እዩ ዝመፅእ። ለውጢ ብሓደ ክፅመም ዘይክእል ሰብ እዩ ዝመፅእ። እዚ ሰብ እዚ ከዓ ክፅመም ስለ ዘይከኣለ ወይ ክፃወሮ ስለ ዘይከኣለ ይወፅእ ኣሎ። ስለዚ ለውጢ ኣብዚ ሓፂር ግዜ ኣነ ኣይፅበን እየ ገለ። እዚ ቅድሚ ማእሰርትና እዩ ዝብል። ሕጂ እቲ ናትና ምውፃእ፣ እቲ ናይ ኩሉ ሰብ ምውፃእ ሲ ነቲ ናይ ኣንፃርና ዕላማ ምጥዕዓም እዩ ዘሎ ማለት እዩ። ወላ እኳ ካልእ ኣማራፂ ስለ ዘይብልና እንተገበርናዮ ማለት እዩ። ሬድዮ ኤረና፣ ናጻ ድምፂ ኤርትራውያን። ኣብታ ግጥምኺ ተረዲኣትኒ ኣላ ማለት ሲ ወፂና ኣይኮናን ፍታሕ ነምፅእ ኢኺ ትብሊ ዘለኺ። ፅቡቅ ኣለኺ። ሓንቲ ካብታ ንእሱራት ኣብ ዝፀሓፍክያ ደብዳቤ ሲ፣ እንታይ ኢልኪ ነይርኪ? እቲ ንስኹም ኣብ ውሽጢ ቤት ማእሰርቲ ኮይንኩም ብዛዕባ እቶም ዘይተኣሰሩ ሰባት ትሓስብዮ ዝነበርኪ በበይኑ ኮይኑ ፀኒሐኪ። እዋ። እንታይ ክትሓስቢ ነይርኪ ቤት ማእሰርቲ ከለኺ? እንታይ ኢኸ ምስ ወፃኺ በበይኑ ኮይኑ ዝፀንሓኪ? ኣነ መጀመርያ ማለት ደስ ምበለኒ እዚ ዝርርብና እቶም እሱራት ክሰምዕዎ ተዝኽእሉ፣ ግን ኣይክእሉን እዮም። ፎር ሹር ሓደ መዓልቲ ግን ሰምዕዎ ኾኑ። ኣብ ግዜኡስ ኣይሰምዕዎን እዮም። ሕጂ ክሰምዕዎ ደስ ምበለኒ ነይሩ። ኣነ ካብ ማእከል እቶም እሱራት ወፅየ እዚ ህይወተይ ክስታይ ኮይነ፣ ረጊኤስ፣ ከዘንትወሉ ምብቃዐይ ክሰምዕዎ ጥራሕ እንተዝኽእሉ ደስ ምበለኒ። ምኽንያቱ እዚ ከም ዘለዎም ክኣምኑ ማለት እዩ። ኣብቲ ቤት ማእሰርቲ ኮይንካ ብዙሕ ብዙሕ ኢኻ ትሓስብ። ሓደ ፈፂምካ ከም ዘይትወፅእ ኮይኑ ክስምዓካ ይኽእል እዩ። ምኽንያቱ ይርሕቀካ፣ እቲ ሰላማዊ ህይወትካ ሲ ይርሕቀካ ካብ ዝኽርኻ ማለት እዩ። ኣብኡ ምስ ተደጋገመ እቲ ግዜ ሲ ኣብኡ ህይወትካ ኮይኑ ይስምዓካ። ገለ ሓደ ሓደ ግዜ ንሰባት ተወንጅለሉ። ሕጂ ኣብኡ ኮይንካ መን ከም ዘቃጠረልካ፣ መን ከም ዘእሰረካ፣ መን ገለ ብዙሕ ኢኻ ከምኡ ትኸውን ማለት እዩ። ብዙሕ ኢኻ ትሓስብ። መን ድሃይካ ደይገበረ፣ መን እንታይ ይገብር ኣሎ ገለ ብዙሕ ኢኻ ትሓስብ። ምስ ወፀኻ ግን ካልእ እዩ። ምኽንያቱ እቲ ዝወፀ፣ እቲ ኣብ ደገ ዘሎ ሰብ፣ ኣብ ገዝኡ ዘሎ ሰብ ከማን ሓደ ሓደ ግዜ ሲ፣ ሓደ ሓደ ግዜ ናብ ሓሊበት ክትመፅእ ከለኻ እንታይ ትገብር ኢኻ? ናብ ሕክምና ክትመፅእ ከለኻ ነቲ ኣብ ደገ ትሪኦ ሰብን ንዓኻን እናወዳደርካ ትኸይድ። ወላ ብደገ፣ ብግዳማዊ ምስሊ ማለት እዩ። ሕጂ ሓደ ሓደ ግዜ ንስኻ ዝሓሽካ እቲ ሰብሲ ፀማልያ ኮይኑ፣ ወላ ብዙሕ ነገር ተቐይሩ ገለ ትሪኦ ማለት እዩ። ንስኻ ብመኪና ኢኻ ትሓልፍ ዘለኻ። እቲ ሰብ ኣይርእየካን እዩ፣ ንስኻ ትሪኦ። ብማእከል ከተማ ጌርካ ንሓሊበት ክትሓልፍ ኢኻ ማለት እዩ። እዋ። ስለዚ ትፈልጦ ሰብ ትርኢ ኢኻ። ሽዑ ብዙሕ ኢኻ ትሓስብ፣ ብዙሕ ኢኻ ተወራርድ። ምስ ወፃኻ ግን እስኻ ወላ ሓደ ሓደ ግዜ እቲ ሰብ ኣብ ደገ ዝነበረስ ካብቲ ንስኻ ዘሕለፍካ ህይወት ዝኸበደ ህይወት ኣሕሊፉ ክኸውን ይኽእል እዩ ማለት እዩ። ሕጂ ኣነ ከዓ ከምቶም ኣብ ውሽጢ ዘለዉ እሱራት ብዙሕ ይሓስብ ነይረ። ምስ ወፃኹ ግን እዚ ብዙሓት ሰባት ኣብ ህይወትካ ዓቢ ተራ ዝነበሮም ኮይኖም ይፀንሑኻ። ንስኻ ብዛዕባኦም ዘይትሓስብ ዝነበርካ፣ ገለ ሰባት በደልትኻ ኮይኖም ዝስምዑኻ ዝነበሩ ነፃ ሰባት ኮይኖም ዝፀንሑ ንስኦም ካልእ ኣደራዕ ወሪድዎም ይፀንሕ። ገለ ሰባት ጠቐምትኻ ይመስሉኻ ግን ጎዳእትኻ ኮይኖም ዝፀንሑ ብዙሕ ነገር እዩ ዘሎ። ምክንያቱ ብዙሕ ነገር ብዙሕ ዓመታት ስለ ትፍለ ማለት እዩ። ኦኬ፣ የቐንየለይ ይርጋለም። ብዛዕባ ደቂ ኣንስትዮ ክዛረብ ድሌት ስለ ዘለኒ ናይ ክብሪ ዕድምቲ ብኣኺ ክጅምር ደልየ። ደቂ ኣንስትዮ ኤርትራ ኩሉ ዓይነት በደል እቲ ዝኸፍአ ከዓ ኣብ ቤት ማእሰርቲ ከምዚ ከማኺ ብዙሓት የሕልፋ ኣለዋ ብዘይ ሕጋዊ ፍርዲ ማለት እዩ። ገበን ዝገበረ ኣብ ሕጊ ክቐርብ ፀገም የለን። እቲ ዝዓበየ ፀገም ገበን ደይምግባር ምዃኑ ነጊርክኒ ኣለኹ እሞ ብኣንጻሩ ከዓ ብዙሓት ደቂ ኣንስትዮ ነዚ ዘሎ ድዕምፅ ዘሎ ብዘይ ሕጊ ኣሲሩ ሰብ ዘሳቕ ዘሎ ስርዓት ይድግፎ እየን። እንታይ ክትብልየን ትደሊ ነዚአን? ፅብቕቲ ክዛረበላ ዝደሊ ነጥቢ ኣዘኪርክኒ ማለት እዩ። በታ ዝበልክኒ መንገዲ ደይኮነት ብካልእ መንገዲ። ኣነ እዚ ኣብ ውሽጢ ኤርትራ ከለኹ ብዝነበረኒ ትዕዝብቲ ካብ ሚድያታት ብዝረኽቦ ሓበሬታ ነዚ ናይ ለውጢ ምንቅስቃሳት ብዓብላልትነት ዝመርሕኦ ደቂ ኣንስትዮ ምዃነን እዚ ኣዝየ ኩርዕቲ እየ በአን ማለት እዩ። ምክንያቱ ነዚ ናይ ምንቅስቃስ ንለውጢ ነዚ ዝግበር ዘሎ ኣብ ደገሲ ደቂ ኣንስትዮ ኣዝየን ንጡፋትን መራሕትን ናይቲ ንጥፈታት ስለ ዝኾና በአን ኣዝየ ኩርዕቲ ምዃነይ ክነግረን ይደሊ። በቲ ካልእ ሳይድ ከዓ ነቲ ዓማፂና ብምድጋፍን ሞራል ብምሃብን ኣብ ጎድኑ ኮይነን ዘለዋ ዝበዝሓ ከዓ ደቂ ኣንስትዮና እየን ማለት እዩ። ብዓይነት ክሪኦ ከለኹ እቲአን ደገፍቲ ናይቲ ስርዓት እንብለን ብዓይነት ክሪአን ከለኹ ብብዝሒ ተዘይኮይኑ ብዓይነት እንተሪአየን ብዙሕ ሚዛን ዝህበን ኣይኮንኩን። ሓቂ ትሓይሽ። ምክንያቱ ብምድንጋር ብምትላል ምናልባት ውሑዳት ወላ ስማት ክንጠቕሰን ንኽእል ብረብሓ እዩ ወይ ንሕና ዘይንፈልጦ ንዐአን ጅሆ ዝሓዘን ጉዳይ ክህሉ ይኽእል እዩ ማለት እዩ። እዚኣተን ከዓ ወላ ኣስማተን ክንጠቕሰን ንኽእል ኣዝየን ውሑዳት እየን። ምስቲ ቁፅሪ ናይተን ደለይቲ ፍትሒ ምስ ቁፅሪ ናይተን ደለይቲ ሕግን ርትዕን ዝኾና ደቂ ኣንስትዮ ምስ ብዝሒ ይኹን ምስ ብቕዓት ፈፂመን ዝወዳደራ ኣይኮናን። ንዓይ ግን ከም ደቂ ኣንስትዮ ቀዳምነት ተወፃዕቲ ስለ ዝኾና 100% 100 ካብ 100 ኣንጻር ዓማፂ ደው ክብላ ብዘለኒ ድሌት መሰረት ስለ ዘይመልአ ጥራሕ ስክፍታ ስማዓኒ ሕማቕ ስማዓኒ ማለት እዩ። ብብዝሒ ብቁፅሪ እንተርኢናዮ ብዙሓት እየን፣ ብዓይነት ተርኢናዮ ግን ብዙሕ ክስታይ ኣይህባንን እየን ንዓይ። ምክንያቱ እከለ ወላ ተኢልክኒ ገለስ ከምዚ ናይ ብዓይኒ ስጋት ዝጥምተን ኣይኮነን። ይኹን እምበር ኣዴታት እየን፣ ኣብቲ ናተን ፋሚሊ እውን ፀለውቲ ስለ ዝኾና ኣደ ከዓ ናይ ኩሉ ነገር ኣብነት ክትከውን ስለ ዝግባኣ እዚ ደለይቲ ፍትሕን ደለይቲ ናፅነትን ደለይቲ እዚ ሃገርን ኮይነን ብዘይ ምቕራበን ኣዝየ ይሓዝን፣ ኣዝየ ይሓዝን። ናብ ልብኽን እንተዝምለሳ ኣደ ኮይነን እንተዝሪኣኣ ንኤርትራ ኣደ ኮይነን እንተዝሪኣኣ ጓል ኣንስተይቲ ኮይነን እንተዝሪኣ፣ ምክንያቱ ኣደ ኣደ እያ ማለት እዩ። ሕጂ ከምዚ ወላ ሓንቲ ቅድመ ኩነት የብሉን። ኣደ ንሓቅን ብርህራሄን እያ ትርኢ ማለት እዩ። ኣብ መወዳእታ ክትብልዮ ትደሊ እንታይ ኣሎ? ክብሎ ዝደሊ ነቶም ኩሎም ኣብ ፀበባ ዘለዉ፣ ሕጂ ብምክንያት መዓልቲ ደቂ ኣንስትዮ ስለ ንዛረብ ዘለና፣ ዝያዳ ኣብተን ደቂ ኣንስትዮ ወገን ሒዝና ንኸውን ኢና ኣብቲ ኣርእስትና ወይ ኣብቲ ዕላልና። ሓፈሻዊ ንኩሎም ኣብ ቤት ማእሰርቲ ዘለዉ ብዘይ ሕጊ፣ ብዘይ ስርዓት፣ ብዘይ ፍርዲ ኣብ ቤት ማእሰርቲ ንዘለዉ ሰባት ንኩሎም ራህዋን ፍትሕን ይምነየሎም። ከምዚ ኣነ ዘለኽዎ ንዛንትኦም ከዘንትውሉ፣ ክፀውይሉ፣ ብሰሓቕን ብምትእኻብ ናይ ስድራን ክድበስ እቲ ሽግሮም ትምኒተይ ይገልጸሎም። ገለ ዝኾነ ድሓስክዮ መደብ ኣሎ ድዩ ክትነግሩሎም፣ ምስክርነት ክትህብሎም? ብዛዕባ ኣብ ቤት ማእሰርቲ ዘለዉ ውድ ገደፍክዮም? እወ፣ ማለት፣ ኣነ በቲ ዝኽእሎ ነቲ ኣብ እቲ ቤት ማእሰርቲ ዝተሓልፈ ፀገማት፣ ኣነ ምፅሓፍ ጥራሕ እየ ዝኽእል። ምክንያቱ ክፅሕፍ ስለ ዘይከኣልኩ እየ ከዓ ካብ ዓዲ ወፅየ። ስለዚ ነቲ ቤት ማእሰርቲ ዝትንክፍ ነገራት ክፅሕፍ እየ። ንዕኡ ብዝተኣሳሰር መንገዲ ከዓ ክዛረበሉ ፍትን እየ። ይኹን እምበር ክስቶ እከለ ገለ ምባል ኣይከኣልን እዩ። ምክንያቱ ኣነ ኣብ ዘለኽዎ ቦታ ኮይነ ነቲ ዘለዎ ህይወት ትንትን ክብል ኣይክእልን እየ። ጥራሕ ኣዋፅኦ ፍጠረሎም ኢለ እየ ክሓልፎ ዝደሊ። መምስ ኣጋጣሚታቱ ምስ ዝለዓለ ኣጋጣሚ ግን ነቲ ሓፈሻዊ ዛንታ ናይ እሱራት ናይ ቤት ማእሰርቲ ክንዛረበሉ ወይ ክፅሕፈሉ ብዝግድድ ኣጋጣሚ እንተረኺበ ከዓ ክፅሕፈሉ እየ ማለት እዩ። ናተይ ከማን ምስቶም ናይ ካልኦት ሰባት ብምውድዳር ኣዝዩ ዝተጋነነ ቁፅሪ ኣይኮነን። ገና ኣብኡ ፀኒሖምኒ ኣብኡ ዝገደፍክዎም ሰባት ክሳብ ሕጂ እውን ኣብኡ ዘለዉ ሰባት ብዙሓት እዮም ዘለዉ። ስለዚ ንዕኦም ራህዋ ይምነየሎም፣ ንስድራ ቤቶም ከዓ ዓቕልን ትዕግስትን ኣፃውሮን ክህቦም፣ ኣብ መወዳእታ ከዓ ምትሕቋፍ ክፈጥረሎም ትምኒተይ ይገልፀሎም። ካልእ ነዚ ኣብዚ ኩሉ ናይ ሽግር ግዜይን ናይ ስደት ግዜይን ኣብ ጎድነይ ንዝኾኑ ሰባት ብሓፈሻ ኣዝየ ከመስግኖም ይደሊ፣ የቐንየለይ ክብሎም ይደሊ። ንኩሎም ብገንዘብ፣ ንኩሎም መተዓቢተይ ፈተውተይ ገንዘብ ብምውፃእ ኣብ ኡጋንዳ ከለኹ ብዙሕ ፅቡቃት ነገራት ስለ ዝገበሩለይ ንጥዕናይ መሐከሚ ዝኸውን ብንዋትን ብሞራልን ብገንዘብን ስለ ዝሓገዙኒ ኣዝየ ከመስግኖም ይደሊ። ካልኦት ኣብ ፅሑፋተይ ምስ ዘርጋሕክዎ ብምድንጋፅ፣ ብምስንባድ፣ ብምሕጋዝ፣ ብሞራል ርእይቶ ብምሃብ፣ ምትብባዕ ብምሃብ ኣብ ጎድነይ ንዝኾኑ ሰባት ንኩሎም ኣብ ፅሑፋተይ ርእይቶ ብምሃብ ዘተባብዑኒ ኣዝየ ከመስግኖም ይደሊ። ክብረት ይሃበለይ፣ የቐንየለይ ክብሎም ይደሊ ማለት እዩ። ሕራይ ይርጋለም፣ ከምቲ ዓንቶይ ዝነገርክኒ ካልእ ቃለ መጠየቕ ጌርኪ ስለ ዘለኺ ድሕሪኡ ካልእ ግዜ ኣብ ዝርዝር ኣቲና ክሓተኪ ዝደሊ ሓደ ሓደ ሕቶታት እውን ስለ ዘሎ ካልኣይ ግዜ ክንራኸብ ተስፋ ገብር። ቅድሚ ምውዳእና ግን ሓንቲ ግጥሚ እስከ ምስዚ ኣርእስትና ትኸይድ ተልያ ትክ ዕድል ክበኪ። የቐንየለይ፣ ደጊመ የመስግን። እዛ ግጥሚ እዚኣ መዛዘሚት ክትኮነና ትኽእል ትኸውን ኢለ ሓስብ። ንኩለን ኤርትራውያን ኣዴታት ትምልከት ድማ እያ። ኣደይ ዶ የላን? ሓወይ በቲ ኣሎ፣ ደሃዩ እምበር ኣበይ እኳ ርእየዮ? ሓፍተይ በቲ ነይራ፣ ዘሕለፈቶ ክትኣሊ ካብ ዝኽራ፣ ትጋደል ትጋጠም ምስ ናብራ። ሓወይ ወዲ ኤርትራ፣ ሓፍተይ ጓል ኤርትራ፣ ዘየሎ ኣብ ዓዱ፣ ዘየላ ኣብ ሃገራ፣ በዝን በትን ኣብ ፈቐዶ፣ ክራጸም ዝነብር ምስ ዝወረዶ፣ ከመይ ከመይ እዩ ዝምስላ? ፋዕ ጭንግራሕ ከም ደቂ ዘግራ። መን ሓተታ፣ መን ሰምዖ መልሳ? ኢላላ እምበር ኣይበለትን ንሳ። ፋሕ ተበሉ ደቃ በብዝኸድዎ፣ ንምምላሶም መን ዓጋት ኣለዎ? መመሰሊ ትኸውን ልዕሊ ዛግራ። ኣደይ ዶ የላን፣ ኣደይ ኣደ ስድራ፣ ክንዲ ክብረታ፣ ክንዲ ዕረፍታ፣ ብሸቐልቀል ኣዕሪባ መዓልታ፣ ብንብዓ ተውግሖ ንለይታ። ድሕሪ ፋሕ ጭንግራሕ ውሉዳ፣ ብናፍቖት ዝቖሰለ ከብዳ፣ ብጽምዋ ምንባር ዝኸበዳ፣ ኣደይ ኣላ ኤርትራ ዝዓዳ። የቐንየለይ ይርጋኣለም ፍስሓ፣ ስነ ጥበባዊት፣ ገጣሚት፣ ጋዜጠኛ፣ ተጣባቒት ፍትሕን ዲሞክራስን። ክብረት ይሃብኪ፣ የመስግነኪ። ካልእ ግዜ የቐንየለይ ሃብኪ፣ ኣብዚሕክለይ ደኣ እምበር የቐንየለይ። ኖ፣ እሱ ከማን ክውሕደኪ፣ ኣብ ደቂ ኣንስትዮ ዘተኮረ ፕሮግራም ክንገብር ስለ ዝሓሰብኩ፣ ምስቲ ኩሉ ዝበልክኒ ጸገማት ከሎ እየ ንቃለ መጠየቕ ገዲደኪ እሞ፣ የቐንየለይ፣ ደጋጊመ የመስግነኪ። ነተን ኣብ ማእሰርቲ ኣብ ሻላታት ዘለዋ ደቂ ኣንስትዮ፣ ነተን ፍትሒ ተነፊግወን መዓስ ካብቲ ጸላም ዘይፈልጣ ደቂ ኣንስትዮ መዋጽኦ ፍጠረለን ከምቲ ዝበልክዮ፣ ኣብ ፍትሓዊትን ዲሞክራሲያዊትን ኤርትራ ከኣ ኩሉ ዝሓለፈ በደላት ተሰኒዱ መምሃሪ ኮይኑ ክሪኦ ተስፋ ኣለኒ። ናትኪ መጽሓፍ ድዩ ናትኪ ካልእ ዶኩሜንታሪ ስራሕ ከኣ እጽበ ኣለኹ። ብሽም ሰማዕቲ ሬድዮ ኤረና ደጊመ የመስግነኪ። ክቡራት ሰማዕትና፣ ምስ ገጣሚትን ስነ ጥበባዊትን ተቓላሲት ሰብኣዊ መሰልን መንእሰይ ይርጋኣለም ፍስሓ ዝገበርክዎ ዕላል ኣብዚ ተወዲኡ ኣሎ። ብኻልእ መደብ ክሳብ ንራኸብ ደሓን ቀንዩ።